ناي فيلمنا تاريخ تجمر ناي قدم ناي أمريكا وتادرات مسنستومن فقرنياتاتومن أب حنسا أكبيلوم صبو غزين تحلفو داتا ملكتنا نتخون إذا معرفتو دما جيمس كليف والتر نتبيلوم يصوعو كابزوم سلسته تختم فاس عرفتو دما إتوم كلتا مالتون جيمس والترن أحواتيوم جيمس دما حانتي ستيسي استبالت كاب قدم زفلتا هببت زغونت غازيتنيا عركالتو مساوون كوينوم بحنسا عدعلو الكلو اتي حاو والتر بأقرو مريت دانخاخة بسلكن تعلل يستوعلو دحر سلكم سودا نسوبيتو قلت فيلك تدالي نغازاك نكيدينا يبلا أبزي غزا اتي حاو جيمس ون مزيو تايدي تفتيرو نغران حبيركاك مزيو بلو اتي حاو والتر ون اياي دحاني اتجالانا قلت فيلك خيد سلازلن يلو نسوبيتو دات صادفي وسدا مشت ون سبيتي والتر ناب جيمس دويلا ناي حاو موتردو جيمس ون نزين تسمع مأمان أبيوو ناب ناي حاو غزا بزيون ودفافا دابلي خيد نابت بوتاون بصيحو نحاون تريو بزحزن كونتات اتي حاو والتر كم بقيع قرورو بكارات حاريدو ابو تدفيو يرخبو جيمس ون نزي خستاتن تري ازيو حزينو كفئلو ناب غزو يملس دحار ون ازيو كفئلو امربا غزو كفلو الكل دازتي كلو مبل كلاي غزا سلكي دولمو انت العلو حجو نتعاركو كليف بجا خبز حلي كقاتلوني لهم اب اف موت يزلخو كبل يمحصان يجمر جيمس ون قلطف فيلمو كينو تسيو ولا كوا ناب غزو انتخدا كليف كن بزحزن كونتات حاو كم زموتلو عينتا مواوتا اب كسادو بكارات حاريدو ابتي صوفا قادم ميلو يرخبو جندما جيمس اب ايد كليف سلكو يرخبامو موداتا غزي تيكس زلاخول سب تشيك نتقبر حدا بريان استبحال قلسب زلاخول تيكس يركب بدحري تتي غزاون زخوان دمص سميعنا بون تمرح دي قتال كليف تحاوي صنيحو نجمس يتقعو جن جيمس سلطنه جغنا وتادر سلازنبره ازيرو ديغو شغوت اب اغري هارمو دحر من كم زلاخون نمن كم سرحن بحطو خط صادفو جمر جن تقتالي كندي ملاش مهاب اغر بلا عنتبلو جيمس ون ملسي كم زيهو تغنزيبو ابزنو ورو كله توكيسو جنباري ليدفو بصباحيتو ون جيمس ناي قدم ابرخه دحله حلقون تختخنفاس عاركون زنبره روس كروخ بو يخيد روس مالت نجيمس نت زموت عاركو كليف حلقو مينيرو جيمس ون اتي حوال ترن كليفن كم زموت ينغرو روس ون بسمعو نجر ازيو حزينو دحر ابزو قداي كندينا يستحلالخ نجر مخانو كيرغاغزكا ايدكايتيتي اكواداس زرخبكايو كل مرداتات نبولايس هابمو نسخا ايدكاوصيلي مخرو جيمس جن حنن مفداي انسفسيفو زلزلو نسو كواس زيكون نجريلو يملسلو كتصلا بيلو بريان زبال سب تفلت دي خايلي حتى بريان مالت كليف انت موت نموداتا غزي مسج زلاخلو سب مالتيو رسوون ويفولتاي اب افغانستان دتواغانا كلنا مسانا وتادر زنبر سبيو كويبلو جيمس ون كابروستوفولي داخده كلو اتي بريان استبحال سب سلكو مسكليف زلا مسيلو مليسي يدوللو كوين غنا سلكو جيمس انتلعلو بريان دغيصو تعون شعو سلكي عازيا جيمس ون كم تدناغيصو نت سلكن تعاصيو نموت عركون حاون يدو كم زلو يغمت حدا تيريز تبعال سب دما نريز تبعال حدا غنيا قطر قتل نفسي نزطفو 41 مليون دولار نخملسلو مسو يقطرو دحر ناي مجمرتا فتشخا هيلكاز تجمر بحدا روس تبعال ناي قدم وتادري خايلو يزاربو ريون كم تبعالو قدمو نبروس بمخاد نتي گنزب مركم سرقو حتى روسون نتي گنزب سرقو سبات والترن كليفن يوم مود عزم سبات سرقو گنزب ابي كم زلو كزارب سلازي قالو قتيلو يوم يلو ملاشيب تلفلف زبل نجار مخانو ابزي يجمر جيمس ون قتلو حجه تگنزب اب ايد جيمس يو كركب زخل بموبايل اب علي جيمس زلو ترطاره ينغرو دحر ساعات ون جيمس مستعاركو ستيسي اب غزا كلو بولايس موصو نغزو كفتش كم زموصو ون ينغرو ومو اتيوم فتشوم يجمرو جيمس ون تخونه غله نجر كغبرو كم زموصو طرطيرو ومينيرو ابز غزا گن ستيسي تطراطيرا سلازنبرت نتحدو بدحرو يمصيا دفيا تودغو جيمس ون موصي نخلتيوم يقتلهم لكسيت نجر كم زينيرو نزوم سبات زلاخوم ون اتعاركو مسالي امسلو زغونه روسينيرو روسون زلاخوم سبات بجيمس كم استقاتلو بسلك يسمع دحر روس زي بريان استبحال سب ناي كليف كالاي عاركو نموداتا غزن تموت مسج زلاخلو سب سلازنبره غلز فولتو تامر ما الله ويلو بمحتاب سلو كاب سراويت مرداتا تاكيبو ككاتاتل يجمر جيمس ونابتي زدرفو حدت امان ناي لب عاركو سامي دولمو زوم كلتناتنا سبات كم زو موتور يخاخا مودا انسخاون كتتنقق الله كايبلو مشتو ون جيمس بريان سلستبحال سب ادراشو اتعلالشو رقيبو نابغزو يمرح
ናብ ገዛ እውን ዳኣተየ ከሎ ማስክ ዝገበሩ ሰባት ክላሽ ተዓጢቖም ናብ ውሽጢ እንተኣትዩ ይስተውዕል ለከስ እዞም ሰባት ሮስ ዝለኣኾም ሰባት እዮም ነይሮም ሮስ እውን ነንሕድሕድና ጄምስ ምንቅስቓሳት ካብ ዝከታተል ከሪሙ እዩ ነይሩ ጄምስ እውን ብዘለዎ ናይ ተኩሲ ዓቕሚ ኣቃሕተ የበለ ነቶም ዝተለኣኹ ሰባት ተኩሱ የጋድሞሞ ይኸይድ ብጽባሒቱ እውን ሬይ ንሮስ ከምዚ ንሪኦ ዘለና እንተኾይኑ ንጄምስ ከምዚ በቐሊሉ ነንበርክኾ ዓይነት ሰብ ኣይኮነን ስለዚ ገንዘብና ንምምላስ ዝኾነ ካልእ ውሕሉል መንገዲ ክንእልሽ ኣለና ይብሎ ሮስ እውን እቲ ገንዘብ ኣበይ ከም ዘሎ ኣይንፈልጥን እኮ ስለዚ ንጄምስ ክነውፃፅኦ እንተኾይና እቲ ዝቐርየና ሳም ዝበሃል ናይ ጄምስ ዓርኩ ክንጨው ያለና ይብሎ እሞ ንሳም እውን ክጨውይዎ ይስማዕምዑ ኣብዚ ግዜ ድማ ጄምስን ሳምን ዳዕልሉ እዮም ነይሮም ዳሓር ጄምስ ናብ ብርያን ገዛ ከይዱ ወላ እኳ እንተኣለሾ ክረኽቦ ከምዘይከኣለ ንሳም ይነግሮ ሳሙን ተስቲዩ ናብ ሽንቲ ቤት እንተምርሕ ሓደ ናይ ፖሊስ ዩኒፎርም ዝገበረ ሰብኣይ መርፋ ኣውፅኡ ደድሕሪኡ እንትኸተሎ ጄምስ ይርዮ ዳሓር ቀስ ኢሉ ብድሕሪኡ ኸይዱ ኢዱ ሒዙ መን ኢሉ ይኽካ መን እዩ ኸ ናትካቶም ሓለቓ ዳበለ ነቲ ሰብኣይ ከፋጥጠሉ ይጅምር እቲ ሰብኣይ እውን በጃ ኸምሓረኒ እንተ ተዛሪበ ሓለቓይ ስድራይ ቃትለለ እዩ ብምባል ንጄምስ ምንም ከም ዘይነግሮ ክምሕፀኑ ይጅምር ጄምስ እውን ተበሳጩ ነቲ ሒዝዎ ዝነበረ መደንዘዝ ይወግኦ ዳሓር ቀደም ይፈልጦ ካብ ዝነበረ ናይ ውትድርና ዓርኩ ስለ ብርያን ዝተባሃለ ግለሰብ መረዳእታታት ረኺቡ ኩል ግዜ ናብ ዘምሽየሉ ደመስተ የምርሕ ኣብኡ እውን ንብርያን ኮፍ ኢሉ ብቀረባ ርሕቐት ይርዮ ጄምስ እውን ሽጉጥ ይድቅነሉ እሞ ክሊፍ ቅድሞ ምማቱ ናትካ ቴክስት ይኣትይዎ ነይሩ ስለዚ ሞት ሓወይን ክሊፍን ዝትፈልጦ ኩሉ ተዛረብ ተዘይኣለይ ግን ኣብዚ ከላኸን ቁልቁል ኣፍኻ ደፊአ ዝቐትለካ ይብሎ ብርያን እውን ሕራይ ኩሉ ነገር ከርድአካ እዩ ብምባል ዘሎ ኩሉ ከምዚ ኢሉ ከርድኦ ይጅምር ከምቲ ትፈልጦ ኣብ ኣፍጋኒስታን ዳሃለና እቲ ሓለቓና ሮስ ሓሽሽ ብናይ ዝሞቱ ኣሜሪካ ሰራዊት ሬስ ኣቢሉ ናብ ኣሜሪካ ይልኣኽ ነይሩ እዩ እሞ ደኣ ክልቲኦም ማለት እውን ሓውካ ዊልተርን ክሊፍን ምስኡ ክሰርሑ ዋላ እኳ ፈቓደኛ ተዘይነበሩ ሮስ ግን ኣገዲድዎም ይሕወስዎ ሮስ እውን ቀፂሉ ኣነ እውን ክሕወሶም ብሕቡእ መልእኽቲ ይልእኸለይ ንዓይ እውን ከም ሓውካን ክሊፍን ምፍራሕ በፂሑኒ ተሓዊሶ እዮም ዳሓር ግን ዋላ እኳ ቋርፅ ከም ዝደሊ እንተነገርኩ ንሱ ግን ሕጂ ዳኣናበይ ብዙሕ ሚስጥር ፈሊጥኩም ኢኹም እንድሕሪት ዝበሃል ነገር የለን ኢሉ ኣገዲዱ ንብዙሕ ግዜያት ኣስሪሕኒ ሓውካን ክሊፍን ግን ትመሮም 41 ሚልዮን ዶላር ሰሪቖም ካብዚ ግሩፕ ይወፁ ግን ነዚ ገንዘብ ዝሰረቕዎ ንባዕሉ ሙቸት ከይኮነስ ሮስ ዝተባሃለ ገበነኛ ንመረጋገፅነት ዝጠቕሞም መረዳእታ ስለ ዝነበረ እዩ ሮስ እውን በዚ ኣዝዩ ተበሳጭዩ ንኽልቲኦም ኣቕትልዎም ይብሎ ጄምስ እውን እዚ ኩሉ ሓሸሽ ዝቐመመሉ ቦታ ኣበይ ኢሉ ይሓቶ ብርያን እውን ኣበይ ከም ዝኾነ ከሪኤካ ይኽእል እየ ብምባል ጄምስ ሳምን ብርያንን ብሓባር ኮይኖም ይኸዱ ንሶም እውን ንስኻ ኣብዚ ኮይንካ ብተጠንቀቕ ትጸብየና ንሕና ነቲ ቦታ ዳሲስና ኢኻ ክንመፂና ኢሎም ጄምስን ብርያን ብሓባር ኮይኖም ውሽጢ ይኣትዩ ነቶም ኣብ ውሽጢ ኮይኖም ይሕልዩ ዝነበሩ በቲ ናይ ወታደር ብቕዓት ተጠቒሙ ዳተኮሰ የማን ጸጋም ካብሎም ድሕሪ ምጽናሕ ዳሓር ንስኻ ኣብዚ ኮይንካ መረዳእታታት ኣልሽ ኣነ ኣብ ታሕቲ ወሪደ ክእልሽ ኢልዎ ጄምስ ንታሕታይ ይወርድ ጄምስ እውን ታሕታይ እንትወርድ ብዙሕ ቦርሳታት ሓሽሽ ሙሉእ ይርኢ ብዘሕዝን ኩነታት ግን ናይ ሮስ ሰባት ብድሕሪት መፂኦም ንብርያን ደፊኦም ይቐትልዎ ጄምስ እውን ድምፂ እንትሰምዕ ቅልጥፍ ኢሉ ወፂኡ ነቲ ንብርያን ዝቐተሎ ሰብ ተኩስ ይደፎ እኒ ሮስ ድማ ነቲ ንእኒ ጄምስ ኣብ ደገ ኮይኑ ይጽበዮም ዝነበረ ሳም ይረኽብዎ ዳሓር ንጄምስ ንምጽባድ እኒ ሮስ ምስቶም ጋርድታቶም ናብ ውሽጢ ዳተኮስ ይኣትዩ ጄምስ እውን ድሕሪ ብዙሕ ናይ ተኩስ ለውጢ ብመስኮት ዘሊሉ የምልጥ ሮስ እውን ናብ ጄምስ ደው ኢሉ ንዓርክኻ ትፈትዮ እንተኾይንካ ሓውካ ሒዝዎ ዝጠፍአ ገንዘብ መልስ ንሕና እውን ንለቆ እንተኾይንና ይብሎ ጄምስ እውን ሓው ኣበይ ከም ዘቐመጦ ዋላ እኳ እንተዘይፈለጠ ሕራይ ኢሉ ይስማዕማዕ ኣዝዩ ብዘሕዝን ኩነታት ግን ሮስ ቃል ዓፂፉ ኣብቲ ናይ ድርድር ቦታ ከለው ሽዑን ሳም ኣቀባቢሉ ተኩስ ይቐትሎ ጄምስ እውን ቅድሚ ምምላጡ ተጓዮም ተኩሶም ርእሱ እንትስሕት ወሲዶም ይኣስርዎ ርእሱ እውን ስሒቱ ዝጸንሐ ጄምስ እንትነቅሕ ናይ ሮስ ሰባት ነቲ ገንዘብ ኣበይ ኸቐሚጥ ከይዳበሉ ከሰቒዎ ይጅምሩ ጄምስ እውን መብዛሕትኦም ኣብዚ ዘለዉ ሰባት ቀደም ማለት እውን ኣብ ኣፍጋኒስታን ከሎ ምስኡ ወታደራት ዝነበሩ ምስኡ ኣብ ሓንሳእ ብምዃን ስለ ሃገሮም ኢሎም ኣብ ሓንቲ ጉድጓድ ንቀበር ኢሎም ህይወቶም ኣሕሊፎም ሂቦም ዝነበሩ እንትኾኑ ኣብ ሎሚ በፂሖም ግን ንምንታይን መዓዝን ናብዚ ረሳሕ ዝኾነ ስራሕ ከም ዝኣተዩ ዓብዩ ዘይተመለስ ሕቶ እዩ ኮይንዎ እዞም ሰባት እውን ኣበይ ከም ዝገበሮ ምንም ዝፈልጦ ተኣምር የለን ኢሉ ድርቕ እንትብሎም ንሰበይቲ ሓው ጨውዮም የምጽዋ እሞ ዳሓር ዘይትዛረብ እንተኾይንካ ንዓውን ናብ ሰብኣያ ክንደእኸልካ ኢና ብምባል ሽጉጥ ይውድርላ ጄምስ እውን ብዝተረጋግዐ መንፈስ ሕራይ ጽንሑ እቲ ገንዘብ ኣበይ ከም ዘሎ ይፈልጦ እዩ ዝበልኩኩም ነቲ ዓርከይ ሳም ንምፍታሕ እምበር እቲ ገንዘብ ኣበይ ከም ዘሎ ምንም ዝፈልጦ ተኣምር የለን ግድ የብልኩም እሙን ኢሉ ብልቢ ነቲ ገንዘብ ኣበይ ከም ዘቐመጦ ከም ዘይፈልጥ ክርዶም ይፍትን
ኣብ ሞንጎ ዚረስ ይመጽእ እሞ እቶም ናይ ሮስ ሰባት እውን ንጄምስ ገዲፎም ይኸዱ ጄምስ እውን ነዚ ዕድል ብምጥቃም ነቲ ዝተኣሰረ ገመድን ዕንጨትን ከም ገሊሉ ብእግሩ ዳሃረመ ክሰብሮ ይጅምር ሓደ ናይ ሮስ ሰብ እውን ናብ ጄምስ እንትምለስ ጄምስ ኣብ ቦታ ኣይነበረን ድሓር ቀስ ኢሉ ብድሕሪኡ መጺኡ በቲ ሒዝዎ ዝነበረ ሽጉጥ ደፊኡ የሰናብቶ እሞ ንሰበይቲ ሓዊ ሒዙ ወጺኡ ናብ ሓደ ድሓን ዝበሃል ድሕንነቱ ዝተሓለየ ቦታ ከይዲ ሓዋ ድሓር ናቦም ትኸይድ ንሮስን ሪክን ትረኽቦም ንስኹም ናሃገርኩምን ዜጋኹምን ኣሕሊፍኩም ዝሃብኩም ባንዳታት ብምባል ሙልጭ ኣቢሉ ይጸርፎም ሬክ እውን ብዝተረጋግዐ መንፈስ ሃገረይ ንዓይታይ ጌራትለይ ጌረላ እምበር ንእስነተይ ህይወት ዘመነይ ፍልጠተይ ከም ሽኩር ኣገዳ ሕኽ ኣቢላ ማዓረይ ወዲኣ ሰንዲያትን እምበር እንታይ ወሲኻትለይ እኳ ደኣስ በዘይገለ እግሪ መትከሊ ገንዘብ ኣጸጊዓትን እምበር በመባል ነቲ ዝሰርሖ ዘሎ ገበን ትክክለኛ መንገዲ ከም ዝኾነ ሸላሊሙ ኣሽሞን ሚኒ ይነግሮ ሓደ ክልተ እውን ምስ ተባሃሃሉ ሪክ ቅልጥፍ ኢሉ ሽጉጥ ኣውፂኡ ኣብ ጄምስ ክትኩስ ይጅምር ጄምስ እውን ተሰናዲኡ ብትጠንቀቕ ይጽበዩ እሞ ነይሩ ቅልጥፍ ኢሉ ክትኩሰሉ ይጅምር ሬክ እውን መንታን ከምልጠሉ ሽጉጥ ኣውፂኡ ይታኸሱ ሮስ እውን ተሓዊስዎ ክልተ ንሓደ ኮይኖም ነቲ ተኽሲ ይዕምርዎ ኣብ መወዳእታ እውን ጄምስ ከም ገለ ኢሉ ንሬክ ኣብ ኣፍ ልቡ ዓሊሙ ተኩስ ይደፎ ሮስ እውን ከምልጥ እንትብል ጄምስ እውን ከም ገለ ኢሉ ኣሳዲዶ ኣብ ታሕቲ ይሕዞ ድሓር እውን ምንም ኣማራጽ ስለ ዘይነበሮ ምስ ጄምስ ናብ ቅልሲ ኣቲ ጄምስ ግን ምንም ግዜ ከይሃበ በገዛ ካርኡ ኣሕዲጉ ናብ ባዕሉ ዚሩ ይስክዕሉ ድሓር ጄምስ ምስ ሰበይቲ ሓቡ ምዃን ካብቲ ቦታ ይኸዱ ድሕሪ ሰሙን እውን ጄምስ ነታ ጋዜጠኛ ዓርኩ ዝኾነት ስቴሲ ከም ናይ ሮስ ዓይነት ገበናት ኣብ ሃገርና ንከይድገም ሓንቲ ከየትረፍኪ ኣብ ጋዜጣዊ መግለጽኺ ጸሓፍሊ ነግራ ድሓር እውን ኣብ መንጎ ዕላሎም ናብ መሬት እንትምልከት ፊልምና እንትጅምር ሓው ማለት እውን ዋልተር ብስልኪ እንዳዓለለ ብእግሩ ይነኻኽኦ ናይ ዝነበረ ሰዓርታት ናብቲ ቦታ ኸይዱ እንትኩዕቶ እቲ 41 ሚልዮን ዶላር ብናቱ ሽም ኣብ ባንኪ ከም ዝኣትየ ዝገልጽ ናይ ደረሰኝ ወረቀት ይረክብ ኣብዚ ግዜ ነዚ እንተንብብ ኣዝዩ ይደናገጽ ምስታ ዓርኩ ዝኾነት ስቴሲ እውን ነዚ ገንዘብ እንታይ ክገብሩ ከም ዘለዉ ዳተመኸሩ ከለው ናይ ፊልምና ታሪክ መወዳእታ ይኾን እንዳበልና كبرات ناي أكاد سينما بيسب نحنا ون أبكال ناي فيلم زان تاختنا الرخب لايك سبسكرايب ببقبار يبرتاتعنا يخبر اللي